እዙይ ድምፂ ዓርባሕርነትዩ ንቕሓትን ተግባርን ማዕረዘታ ምረት ተርማስ ሓይሊ ንምፍጣር ጋሕጋሕ ዝወፈረት ዓርቢ ሓርነት ምርኩስ ህዝባውነት ዓርቢ ሓርነት ምርኩስ ህዝባውነት ዓርቢ ሓርነት ቅኒት መዝሙራ ንውድዓውነት ኣባይታ ዘሎ ሕያው ግንነት መቓለ ሓቂ ምዕዶ ኣበርቂ ዓርቢ ሓርነት ናይ ተስፋና ስንቂ ዓርቢ ሓርነት ሰላም ተኸታተልቲ መደብ ዓርቢ ሓርነት ኣብ ሬድዮ ኤረና ከመይ ቀኒኹም ንሎሙን ከምቲ ወትሮ ሓሙስ ነዳልዎ መደብ ዓርቢ ሓርነት ኣብ ሬድዮ ኤረና ሒዘልኩም ቀሪበ ኣለኹ ንምክትታልኩም ድማ ኣዕድም እዚ ናይ ሎሚ መደብ ንዝምድና ቀይሕ ባሕርን መራሕቲ ኢትዮጵያን ኣብ ዝምልከት መደብ እዩ ናብቲ መደብ ከስክረኩም ኣርስቲ ናይቲ መደብ ቀይሕ ባሕሪ ካብ ምኒልክ ክሳብ ኣብዩ ዝብል እዚ እንታይ እዩ ባሕሪ ክበሃል ከሎ ሓደ ማያዊ ክፍሊ እዩ ባሕሪ ካብ ውቅያኖስ ንእስ ዝበለ ጨዋማይ ኮይኑ ብገለ ክፋላቱ ምስ መሬት ዝዳወብ ማያዊ ክፋል ኣብ ዓለምና ብዙሓት ወይ ድማ ብርክት ዝበሉ ባሕርታት ኣለዉ ሓደ ካብቶም ባሕርታት እዚኣቶም ድማ ቀይሕ ባሕሪ እዩ ቀይሕ ባሕሪ ኣብ መንጎ ኣፍሪካን ኤስያን ብፍላይ ድማ ማእከላይ ምብራቅን ዝርከባ ሃገራት ዝተዳወበ ዝተኸበ ማያዊ ክፋል እዩ ሓንቲ ካብዘን ነዚ ማያዊ ክፋል እዚ ወይ ድማ ቀይሕ ባሕሪ ዝዳወበ ሃገራት ድማ ኤርትራ ቅድሚ ኤርትራ ማለት ኤርትራ ብመግዛእታዊ ውዕላት ኣቢላ ኣብ ትሕቲ ምሕዳር ወይ ድማ መግዛእቲ ኢትዮጵያ ኣብ ዝነበረትሉ ግዜ ኢትዮጵያ ወናኒት ኣፍ ደገ ባሕሪ እያ ነይራ ማለት እዩ እንተኾነ ግን ድሕሪ ኤርትራ ነፃን ልዕላዊትን ሃገር ምዃና ኢትዮጵያ እቲ ዝነበራ ናይ ባሕሪ ኣፍ ደገ ሲኢናቶ ማለት እዩ ብሓፈሻ ክርአ ከሎ ኣብ ዓለምና ኣስታት 44 ዝኾና ሃገራት ኣለዋ ኣፍ ደገ ባሕሪ ዘይብለን ካብኣተን እተን 16 ኣብ ኣፍሪካ ክኾና ከለዋ እተን 14 ኣብ ኤውሮጳ 12 ካብኣተን ድማ ኣብ ኤሽያ እተን 2 ድማ ኣብ ደቡብ ኣሜሪካ ወይ ድማ ኣብዚ ላቲን ኣሜሪካ ተባሂሉ ዝፅዋዕ ክፍሊ ዓለም ዝርከባ ሃገራት እየን ማለት እዩ ሕጂ ቀይሕ ባሕሪ ካብቶም ካልኦት ባሕርታት ፍልይ ዘብሎ ሓደ ነገር ኣሎ ንሱ ድማ ቀይሕ ባሕሪ በቲ ዓለማዊ ንግዲ ዘለዎ ተራ ኣቢሉ ልዑል ጠመተ ወይ ከዓ ልዑል ተገዳስነት ናይ ኩለን ሃገራት ዓለም ኣለዎ ክበሃል ይኽእል ብፍላይ ድማ ናይተን ሓያላን ሃገራን እዚ ድማ እንታይ እዩ ንኤስያ ምስ ኤውሮጳ ዘራኽብ ንኣፍሪካ ድማ ምስ ኤውሮጳ ዘራኽብ ንግዲ በዚ ቢሉ ዝሓልፍ ሕጂ በዚ ምክንያት ድማ ብፍላይ ድሕሪ ምምስራት ስዌዝ ካናል እቲ ተራን ኣገዳስነትን ቀይሕ ባሕሪ ኣብ ናይ ንግዳዊ ዓለም ኣዝዩ ልዑል ኮይኑ መፅዩ ሕጂ በዚ ምክንያት ድማ እቲ ኣብ ኢትዮጵያ ካብ ግዜ ናብ ግዜ ዝመፁ መራሕትን ሓለፍትን ድማ ንቀይሕ ባሕሪ ናይ ምውናን ድልየቶም ክውን ይኸውን ወይ ከዓ ምክንያታዊ ይኸውን ማለት እዩ እዚ ማለት ግን ኢትዮጵያ ዘይብፅሓ ባሕሪ ክትወስድ ኣለዋ ዘስምዕ ከም ዘይኮነ ክገልፅ ፈቱ ሕጂ እቲ እንታይ እዩ እዚ ንኢትዮጵያ ወናኒት ኣፍ ደገ ባሕሪ ወይ ድማ ኣብ ቀይሕ ባሕሪ ገለ ክፋል ክህልወኒ ኣለዋ ዘብላ ማለት እየ ብሓፈሻ ክርአ ከሎ ቅድሚ እዚ ሕጂ ዘሎ ናይ ኤርትራ ወሰናስን ወይ ድማ ናይ ኤርትራ ካርታ ኣብ 1890 ኣቢሉ ዝቆመይ ማለት እዚ ድማ እንታይ እዩ በቲ ግዜቲ ኣብ ጥሪ 1890 ጥልያን ንኤርትራ ከም ግዝኣታ ምዃና ንዓለም ኣፍሊጣ ማለት እዩ እዚ ድማ እቶም ኣብቲ ግዜቲ ናይ ኢትዮጵያ ዝነበሩ መሳፍንትን መራሕትን ኣሜን ኢሎም ዝተቐበልዎ ጉዳይ ቅድሚ ናብዚ ምእታው ግን ኣብ 1889 ጥልያን ምስቶም ኣብቲ ግዜቲ ንኢትዮጵያ ዝመርሑ ዝነበሩ ማለት ምኒልክ ስምምዕ ጌራ
تسممع تدما انت ايوز بال سممع وعلى فراريمم تدما ازي لومي زلو كارتاتات ناي ايرترا ማለት ዝኩሉ خبساتات ኤርትራ ካብ መረብ ምላሽ ንኒዮ ኤርትራ ቀይሕ ባሕሪ ገጽ ዘሎ ናይ ኤርትራ ግዛኣት ምዃኑ አሚን ናይ ጣልያን ግዛኣት ምዃኑ ምኒልክ ኣፍልጦ ሂብዎ ማለት እዩ ሕጂ እንተኾነ ግን ጽንሕ ኢሉ ኣብ እንታይ ይኹን ምኒልክ ነዚ ውዕልዚ ኣብዚ ውዕልዚ ተተንኪለ ወይ ድማ ጽቡቕ ውዕል ኣይኮነን ወይ ድማ ገለ ዝጎደለ ነገር ኣሎ ብምባል ነቲ ውዕል ይነጽጎ ብኡንብኡ ድማ ኣብ መንጎ ጣልያንን ኣብ መንጎ ምኒልክን ኩናት ይውላዕ ኣብቲ ዝተገብረ ኩናት ድማ ምኒልክ ይስዕር እንተኾነ ግን ምኒልክ ነቲ ዝነበረ ኩናት እንተተዓወተሉ እቲ ናቱ ግዝኣት ወይ ከዓ እቲ ናቱ ምስፍሕፍሓ ግን ንኸበሳታት ኤርትራ ኣቢሉ ወይ ድማ እቲ ሕጂ ዘሎ ዶብ ናይ ኢትዮጵያ ንኤርትራ ኣቢሉ ካብ መረብ ሓሊፉ ክገብሮ ኣይከኣለን ሕጂ ናይ ታሪክ ምሁራን ስለምንታይ ከምኡ ዘይገበረ ምኒልክ ኢሎም ክርኢ ከለዉ እንታይ እዮም ዝብሉ ኣብቲ ግዜቲ ሰራዊት ምኒልክ ንዝተናውሐ ኩናት ሞኸዓ ብኣዝዩ ንኡስ ዝኾነ ዕጥቅን ስንቅን ምስ ጣልያን ንነዊሕ ግዜ እንተደኣ ተዋጊኡ ክስዕር ኣይክእልን እዩ ክሰዓር እዩ ስለዚ ከይተሰዓረ ምዝንኡ ከሎ ደው ክብል ኢሉ ዝብል ሓሳብ መጺኡ ኸውን ይኽእል ዝብል ኣሎ እቲ ካልኣይ ድማ እንታይ እንተደኣ ዝኸፈልኩ ከፊለ ዝተማወትኩ ተማዊተ ነዚ ዘሎ ዶባት ናይ ኢትዮጵያ ካብ መረብ ሰጊርካ ንኩሉ ከብሳታት ኤርትራን ቀይሕ ባሕሪ ኣብ ትሕቲ ቁፅረይ እንተእትየዮሲ እቲ ኣብ ትግዜቲ ኣብቲ ከምኡ ዝኾነሉ ዘሎ እዋን ኣብቲ ኩናት ዝግበረሉ ዘሎ እዋን ኣብ ትግራይ ዝነበሩ መሳፍንትን ክኢላታትን ንናይ ምኒልክ ስልጣን ይብድህዎ ነይሮም ሕጂ እንታይ እዩ እንተደኣ ግዝኣተይ ኣስፋሕፊሐ ድማ ንኸበሳታት ኤርትራ ኣብዚ እንተደኣ ሓዊሰዮ እቲ ኣብ ከበሳታት ኤርትራ ዘለዉ ክኢላታትን መሳፍንትን ድማ ምዞም ናይ ትግራይ ሓቢሮም ዳረይ ከብልዑን እዮም ወይ ድማ ከይሸግሩን እዮም ስለዚ እዚ ገይረሲ እቲ ናተይ ናይ ገዛኢ ናይ ኢትዮጵያ ወይ ከዓ መራሒ ናይ ኢትዮጵያ ኮይንካ ናይ ምቕፃል ተኽእሎ ኣብ ሓደጋ ክኣቱ ስለ ዘይክእል ሕጂ ምስ ጣልያን በዛ ስዒረዮ ዘለኹ ካብዚኣ ክሳብ ካብ መረብ ምላሽ ንወገን ንኢትዮጵያ ገጽካ ዘሎ ከም ዘለዎ ትዶብ ይጽናሕ ብምባል ከም እንደገና ምስ ጣልያን ውዕል ተፈራሪሙ ምስ ጣልያን ግን ኣብቲ እንታይ ኢሎም ኣነ ነዚ ውዕል ክፍርሞ እንተኾነ ግን ድሕሪ ሕጂ ንኢትዮጵያ ገጽኩም ከይትወሩ ኢሎም ድማ ተዋዒሎም ማለት እዩ ሕጂ በዚ ምክንያት እቲ ከም እንደገና እቲ ዶብ ካብ ዝሕጂ ዘለዎ ማለት ካብ መረብ ምላሽ ክሓለፈ ከምታ ዝነበራ ኣብታ ሕጂ ዘላታ ደው ኢላ ተሪፋ ማለት እዩ ብድሕሪኡ ድማ ኣብ 1896 ንውዕል ውጫለ ዝትክእ ውዕል ኣዲስ ኣበባ ተኸቲሙ ምኒልክ ድማ ነቲ ኣብ ውዕል ውጫለ ብጣልያን ዝቐረበ ሓሳብ ብምቕባል ምስ ጣልያን ብሰላም ምግባር ንኢትዮጵያ ብዘይስጋት ካብ ወረራ ጣልያን ከይፈርሐ ክመርሓ ወይ ከዓ ክገዛ ዕድል ረኺቦ ማለት እዩ ብድሕሪኡ ነቲ ኣብ መንጎ ጣልያንን ኣብ መንጎ ኢትዮጵያን ዝነበረ ናይ ዶብ ይግባኣንዩ ብኩሉ ሸነኻት ንኤርትራን ኢትዮጵያን ዘዳውብ ማለት እዩ ድማ ግዜ ብግዜ ክሕንፅፅዎ ወይ ድማ ክሰማምዕሉ ተሰማሚዖም በዚ መነፅር ድማ ኣብ 1902 ኣብ 1908 ኣብ መንጎ ጣልያን ምኒልክ ዝተፈላለዩ ሸነኻት ዶብ ኢትዮጵያ ዛሎም ዘላ ኤርትራን ዝምልከቱ ውዕላት ተገይሮም እቲ መጨረሽታ ኣብ 1908 ዝተገብረ ውዕል ነዚ ሕጂ ብታይኻት ብሎ ብደቡባዊ ምብራቅ ማለት ብሸነኽ ዓሰብ ካብ ገምገም ባሕሪ 60 ኪሎ ሜትር ርሒቃ ዶብ ኢትዮጵያ ምዃኑ ብውዕል ብግብሪ ኣሚን ተሰማሚዖም ማለት እዩ እዚ ድማ ነቲ ኢትዮጵያ ኣብ ድገ ባሕሪ ንኸይህልዋ ዝገብር ውዕል እዩ ኢልካ ክግመት ወይ ከዓ ክውሰድ ይከኣል እዩ ማለት እዩ ስለዚ ካብ ምንታይ ተበጊሶም ዳኣሎ እሞ ናይ ኢትዮጵያ ፖለቲካኛ ብድሕሪኡ ሃይለ ስላሴ ካብኡ ደርጊ ሕጂ ድማ ብድሕሪኡ እውን ኢህኣዴግ ኣብ ስልጣን ከሎውን እንደገና ኣብይ ሕጂ ኢትዮጵያ በዓልቲ ቤት ባሕርያ ወይ ድማ ኣብ ደገ ባሕሪ እትውንን ሃገር እያ ኢሎም ዝዛረቡ ነዚ ንኽርዳእ እንታይ ከድልየና እዩ ሓደ
ጥልያን ከም ሓደ ባእታ ዘቕርቦ እዚ ኩሉ ውዕላት ተፈራሪሙ ሙሲ ስለምንታይ ንሕጂ ደወብና ዝኸውን ኣሎ ባሕርና ዝኸውን ኣሎ ዝበሃል ዘሎ እንታይ እዩ ኣብ 1935 ወይ ከዓ ትሬንታችምከ ተባሂሉ ዝፅዋዕ ጥልያን ከም እንደገና ንኢትዮጵያ ክትወራ ፈቲና ማለት እዩ ሕጂ ኣብቲ ዝተገብረ ኩናት ድማ ኣብ ዓድዋ ተሳዒራ እዚ ድማ ብመሪሕነት ናይ ኣባ መኒኻ ትብሎ ኣሉላ ኣባ ነጋ ማለት እዩ ሕጂ ናይ 1935 ወረራ ጥልያን ንኢትዮጵያ እንታይ ይብሉ እቲ ወረራን እቲ ነቲ ቅድሚኡ ኣብ መንጎ ምኒልክን ኣብ መንጎ ኢትዮጵያን ዝነበረ ውዕልን ስምምዕን እንታይ ገይርዎ እዩ ኣፍሪስዎ እዩ ውዕልን ስምምዕን እትገብር እኮ ሓደጋ ንኸይመፀካ ወረራ ንኸይመፀካ መከላኸሊ እዩ ሕጂ ግን ጥልያን ብዝገበሮ ወረራ መሰረት እቲ ውዕል እቲ ፍሩስ ኮይኑ እዩ ስለዚ ኤርትራ ትሕቲ ኢትዮጵያ ክትኣትለዋ ወይ ድማ ቀይሕ ባሕሪ ድማ ናይ ኢትዮጵያ ኣፍ ደገ እዩ ዝብል ሓደ ምክንያት ኣሎ እቲ ካልኣይ ድማ ድሕሪ 1942 መወዳእታ ናይ ካልኣይ ኩናት ዓለም ኤርትራ ኣብ ትሕቲ ጥልያን ነይራ ኣብቲ ግዜቲ ድማ እተን ዝነበራ 4 ሓያላን ሃገራት ፈረንሳይ እንግሊዝ ራሻ እንደን ሕቡራት ኣሜሪካ ኮይነን እተን ኣብ ትሕቲ ጥልያን ዝነበራ ሃገራት ብፍላይ ድማ ኤርትራ ናታ እንታይ ትባል ናታ ኩነታት ብኸመይ ንዛዝሞ ወይ ከዓ ብኸመይ ንወዳእዮ ኣብ ዝብል ነፃ ሃገር ዶ ንግበራ ወይስ ምስ ኢትዮጵያ ፍርቃ ድማ ምስ ሱዳን ወይ ድማ ብሙሉእ ምስ ኢትዮጵያ ንሃባ ዝብል ሓሳባት ነይሩ እቲ ሓሳባት ከምታይ ዝመፅእ ካብቲ እቲ ግዜቲ ሃይለ ስላሴ ኣብ ምስቶም መራሕቲ ናይተን ሓያላት ሃገራት ዝነበሩ ስምድና ዝብገስ እዩ ሃይለ ስላሴ ዝነበሩ ዝምድና ተጠቂሙ ኢትዮጵያ ተኣክል ዓባይ ሃገር ኣፍ ደገ ባሕሪ ዘይብላ ክትነብር ወይ ከዓ ክትከውን ቅቡል ኣይኮነን ስለዚ በጃኹም እዛ ኤርትራ ትበሃል ናባና ኣረክቡና እዛ ዓይነቱ ሓተታታት ተቀርብ ነይሩ ሃይለ ስላሴ ድማ ኣይ ቲንክ ካብ በቲ ዝነበሮ ዝናን በቲ ዝነበሮ ተሰማዕነትን ነቲ ሓሳብቲ ዳርጋ ኣብ መራሕቲ ሃገራት ዓለም ብፍላይ ናይዘን ዓበይቲ መራሕቲ ተቐባልነት ረኺቡ ማለት እዩ በዚ መሰረት ድማ ብፌደሬሽን ኣቢላ ኤርትራ ምስ ኢትዮጵያ ክትቁረን ተገይራ እንተኾነ ግን ኣብዚ እንታይ ሓደ ነገር ኣሎ እቲ ፌደሬሽን እቲ ከኣሲ ብዩኤን ዝተረጋገፀ ብዩኤን ዝተወሰነ እዩ ስለዚ በቲ ዩኤን ዝወሰነ መሰረት ድማ ኤርትራ ኣካል ኢትዮጵያ ክትከውን ወይ ከዓ ኢትዮጵያ ኣፍ ደገ ባሕሪ ንክህልዋሲ ውሳነ ተገይሩ እዩ ኢሉ ዝብል ምጉት እውን ኣሎ ግን እዚ ከዓ እንታይ ኣሎ ሕጂ ነዚ ዘፍርስ ልክዕ ከምቲ ኢትዮጵያውያን ዝብልዎ እቲ ጥልያንን ምኒልክን ዝገበርዎ ውዕል ብሰንኪት ጥልያን ኣብ 1935 ዝገበረቶ ወረራ ፈሪሱ እዩ ሕጂ እቲ ንኤርትራ ፌደሬሽን ኣቢሉ ምስ ኢትዮጵያ ዝቆረነ ስምምዕ ወይ ድማ ናይ ፌደሬሽን ውዕል ድማ ብመን ይፈሪሱ እንተይልና ሃይለ ስላሴ ይፈሪሱ ሕጂ ሃይለ ስላሴ እንታይ ገብር ኣሎ ማለት እዩ ነቲ ኤርትራ ኣካል ኢትዮጵያ ክትገብር ብፍላይ ኣካል ኢትዮጵያ ክትከውን ደይኮነሲ ን10 ዓመት ብፌደሬሽን ምስ ኢትዮጵያ ክትፀንሕ ዝወሰነ ውሳነ ባዕሉ ኣፍሪስዎ ማለት ሕጂ እቲ ብውድብ ሕቡራት ሃገራት ኣፍልጦ ኣለዎ ወይ ድማ ብውድብ ሕቡራት ሃገራት ኣቢልካሲ ኢትዮጵያ ኣፍ ደገ ባሕሪ ንክህልዋ ተገይሩ እዩ ዝብል ሞጎት እንታይ ገብሮ ውድቅ ገብሮ ማለት እዩ እቲ ሳልሳይ ካልእ ድማ እንታይ እዩ ኢትዮጵያ ኣዝያ ዓባይ ሃገር እያ ብዘይ ባሕሪ ክትምዕብልን ህዝባ ካብ ትኽነት ክትከላግልን ኣይትኽእልን እያ ዝብል ኣሎ ሕጂ እዚ ማለት ባሕሪ ምህላው ንቁጠባ ናይ ሓደ ሃገር ንምዕባለ ናይ ሓደ ሃገር ኣገዳሲ እዩ ግን ባሕሪ ስለ ዘይብልካ ድማ ድኻ ኮይንካ ከይማዕበልካ ካብ ዓለም ተነፂልካ ድሕሪ ዓለም ክትከውን ኢኻ ማለት ግን ኣይኮነን እዚ ከዓ እንታይ እዩ ንኣብነት እቲ ኣብ ኤውሮጳ ዘለዎ ሃገራት ከም በዓል ኦስትሪያ ከም በዓል ሃንጋሪ ከም በዓል ስዊዘርላንድ ሰርቢያ ስሎቫኪያ እዚኣቶም ኩለን ላክሰምበርግ ክትሪአን ከለካ ኣፍ ደገ ባሕሪ የብለንን ግን ኣዝዩ ልዑል ዝኾነ ቁጠባ እቲ ናተን ደረጃ መነባብሮ ናይ ህዝበን ድማ ኣዝዩ ክብ ዝበለ እዩ ሕጂ ኣፍ ደገ ባሕሪ ምህላው ንቁጠባ ናይ ሓንቲ ሃገር ኣገዳሲ እኳ እንተኾነ ግን ኣፍ ደገ ባሕሪ ስለዘይብልካ ከዓ ደኺኻን ድሕሪ ሰብ ኮይንካን ክትተርፍ ኢኻ ማለት ክትነብር ኢኻ ማለት ኣይኮነን ማለት እዩ ሕጂ እዚ ከዓ በዚ ክርአ ክኽእል ኣለዎ እቲ ሓደ ራብዓይ ነጥቢ
نو إثيوبيا أنا جدا كلهم كاب جزينا بجزية زنبور مرحلة إثيوبيا كمنالي كاتحس كسب حج كسب أبي نو إثيوبيا نأبدك بحر وانت كلوا له زبلهم حدا بعد هذا ما انتأيو تنقية بحر يزدوا بهجراسي مبزحة أن هجرات عرب إيان مس جبسي دما انتهالون شركة سممعن اللون إذا ما نستان رجعتنا إثيوبيا هساي زبلي أزي بخميز هجي جبس مس إثيوبيا أنت إذا رخبن زلوا خا تي نايل مالتي هجي تي خمن فلتو نايل قال خفالو خاب إثيوبيا قال خفال دما كاب بعل أوغندا تم كندي مالتي مبرقوا بزيك أنا حدا عس شمنت زغنا هجرات ون اللوا خاب قال زي شمنت هجرات زفسس قال لنا إشتي وحزتات ون اللوا ناب نايل زوج أمبرو تم كلتا عند مسيرة وين منشي نايتي وايت نايل and blue نايل جن كاب وايت نايل كاب أوغندا زبقس كوينو اتي بلو نايل دما كاب إثيوبيا زبقسي مالتي جزياتهم كلتيهم أب كارتوم أب سودان تراخيبهم اتي زعبي نايل فتيروم بجبس أبيلهم لما كلاي بحريم زفوسو مالتي حجي جبس دما النايل نتناتا معبالن نتناتا قطبا نتناتا حرشة أزيو أقداسي بزي نايل دارجة نبرايت خلنيا سلازي اتي أمونغو اتي سويس كانالز مسرتت وكان سويس كانالز فحري كامباني ناي عد إنجليزن أمونغو إثيوبيا السودان جبس انون بزعبا نايل زملكت سممع تغير نيري اتسممع تدمانتايز قبر دارجة 900 تاويت نايل واننت ن جبس يزهب إثيوبيا عندي 5% وي 10% راح يزقبا حجز انتا يزقبر بزم مخانا دما ابتوعل دمانتايز من نيرو خالا ابتي نايل زملكت إثيوبيا ابتي نايل زمنچولو كبابي زخونه لمعتاوي زخونه حسبي زخونه نجر كيتجبرون زحقك وعلي مالتي تقولنا خمس حجين ريال زلنا جن إثيوبيا نتوعلتي زي مجزأتها وعليو إثيوبيا الربح زي حليو بمبان نتيجة حجي إذن ريال زلنا عبي دام تسوري حساب مودة قريب اللو مالتي حجي إزي أمانجو إثيوبيا جبت إنزلو تنشن دما أنت تجبر إثيوبيا إذن غي بحري زدوا بازلو هجرات مبزحتن مس جبسي تصبغ زمدنا زلون هجراتين سلازي إذا أنا زقتو نايت سطتا مكل خال هاجر زملكت سخونه ناوتي اصوار نبلو ناوتي نايسللا ناي تكنولوجي دما انت خون بمنجدي بافدك بحر نايزن هاجرات زياتن سلازي خي ديسكلوزر كونيو ግብጽ ድማ ብዛዕቡ አፍልጦ ክህልዋዩ ስለዚ ንጸጥታን ረብሓን ኢትዮጵያ ኣብ ሓደጋ ዘውድቕ እዩ እንተ ዳ ኣፍሪካ ባሕር ናይ ገዛእ ርእስና ናትና ሃሊና ግን ካብዚ ስግኣት እዚ ነፃ ኢና ዝብል ካልእ ሓደ ሓሳቡን ኣሎ እዚ ግን እንታይ እዩ የስ ከም ሃገር ስግኣትካን ንጸጥታኻን ክትሓስብ ባህርያዊ እንተኾነ ግን ዘይናትካ መሬት ወሲድካ ዘይናትካ ኣፍሪካ ባሕር ወሲድካ ክትረጋግጾ ግን ኣይከኣልን መሊስካ ናብ ዘይተደለ ጸላእትን ብዙሓት ጸላእትን ብዙሓት ተቐናቐንትን ኢኻ ተጥሪ ዘለኻ ማለት እዩ ሕጂ እንታይ እዩ እቲ ኢትዮጵያ ነዚ ኩሉ ስክፍታታታ ሩድዩ ንቁጠባዊ ዕብየት ንቁጠባዊ ምዕባለ ንጸጥታን ምስ ማሕበረሰብ ዓለም ዘሎ ንግዳዊ ርክብን ኣፍሪካ ከባሕር ክህልዋ ባህርያዊ ንቡር ይኹም ኢልካ ትሓስብ ግን بحيلي زينات كامريت زينات كأفريقيا بحر توصل جن ذكاء الله يكونن دحر تي تاريخ كم زحبرون دحريت قرب من سنتيننا كابشحن شعت 250 كلتن أتحسكا كسابشحن شعت 9 سلستن إثيوبيا ونانيت أفريقيا بحريان هيرام على أبتك زيتجن إثيوبيا بدخلنات إثيوبيا بتأميتن دحور انتخاتولو من درجة من نوابرون يعني تتابع يعني حجي بحري سلازلكا ناي جدن حابتامن معبولن تخون كم زي تخون زرقت ون اتي كلمة حجي اب إثيوبيا استخدسته تميتن دحور درجة من نوابرون مسكري مالتي انت بأنصارو جن يهودك ويدما وحزباوي على تران إثيوبيا كم حضرة مسجمرة بفلاي دما ابتمس إيرتران إثيوبيان بتجزي كاب 9 حدن كسب 9 شموتن زنبرة سلاماوي زمدنا إثيوبيا معبالة إثيوبيا قسقاس كجمر جميرة مالت بفلاي دما أتنا 9 شموتن
ኩናት ተገይሩ ነይሩ እንተዘይከውን እቲ ንቁጠባ እቲ ንኣፍደገ ባሕሪ እቲ ንኣገልግሎት ባሕሪ ተውፅኦ ዝነበረት ናይ ወፃኢ ሸርፊ ኣዝዩ ትሑት ምኾነ ብኤርትራ ወይ ድማ መንገዲ ዓሰብን ባፅዕን እንተትጥቀም ነይራ እዚ ድማ ንምዕባልን ቅጠዋዊ መነባብሮ ናይ ኢትዮጵያውያን ዓብይ ተራ እመሃለዎ ነይሩ ማለት ስለዚ ኣፍደገ ባሕሪ ከልወካ ፅቡቅ እዩ ኣፍደገ ባሕሪ ክልወካ ብተፈጥሮ እንተደኣ ዝህልወካ ኣዝዩ ኣገዳሲ እዩ ብዙሕ ነገር ሰይፍ ይገብረልካ ማለት እዩ ግን እንተዘይብልካ ከዓ ከም ዘይብልካ ተቐቢልካ ምስተን ዘለዎን ሃገራት ምስተን ጎረባብቲ ብሰላም ብስምምዕን ነቲ ዘሎ ናይ ደገ ናይ ኣፍደገ ባሕሪ ኣገልግሎት ምጥቃም ይከኣል እዩ ከምኡ ስለ ዝገበራየን ድማ መብዛሕትአን ሃገራት ኤውሮጳ መብዛሕትአን ሃገራት ኤስያ ሰላም ጌረን ሂወተን ዝመርሓ ዘለዋ ማለት ሕጂ ኤርትራን ኢትዮጵያን ኪንዮ ዋንነት ባሕሪ ክሓስባ ኣለዎን እንታይ እዩ እዚ ባሕሪ እዚ ንኤርትራ ብሰንኪ ባሕሪ ኣብ ክንደይ ኩነትን ኣብ ክንደይ ዕንወትን በፂሕና ማለት እዩ ዝሓለፈ 30 ዓመት ወሎ 40 ዓመት ሕጂ ድማ ከምኡ እቲ ብፍላይ ወላ 98 እውን መለስ ዜናዊ ዳኣ ኣይቀበሎ እምበር ገለ ካብቶም መራሕቲ ኩናት ናይ ኢትዮጵያ ኣብቲ ግዜ ዝነበሩ ነኖ ዓሰብ ክንሕዞ ኣለና ዝበሃል እንታይ ካ ስምምዕ ተገይሩ ንዓሰብ ንምሓዝ ድማ ኣዝዩ ከቢድ ኩናት ተካይዱ እቲ ኩናት ግን ኣይተዓወተን ሕጂ ህዝቢ ኤርትራን ህዝቢ ኢትዮጵያን ብዋንነት ባሕሪ ዘይኮነሲ ንባሕሪ ከመይ ጌርና ንጠቀመሉ ንባሕርስ ንክልቴና ብዘረብሕ መንገዲ ከመይ ጌርና ንጠቀመሉ ምክንያቱ ኤርትራ ወናኒት ባሕሪ ኮይና ተዳ ነቲ ባሕሪ ክትከስበሉ ዘይክኢላ ኣገልግሎት መሃብ ገንዘብ ናይ ወፃኢ ሸርፊ ክተእትወሉ ዘይክኢላ ዋንነት ባሕሪ ንበይኑን ኣኻሊ ኣይኮነን ማለት ስለዚ እቲ ዘለካ ነገራት ክትጥቀመሉ እቲ ዘይብልካ ነገራት ድማ ካብቶም ዘለዎም ከመይ ጌርካ ክንጥቀም ምርድዳእን ስምምዕን ብምግባር ኣይ ቲንክ ክልቲአን ሃገራት ነቲ ዘለወን ተፈጥራዊ ውህብቶታት እናተቀያየራ ክምዕብላ ይኽእልን ዋንነት ባሕሪ ከረጋግፅ ኣለኒ ኢልካ ዝግበር ኩናት ግን ንኢትዮጵያ ኣይክጠቅምን እዩ ንኤርትራውን ኣይክጠቅምን እዩ ተታሒዘን ክልቲአን ሃገራት ድማ ኣብ ድኽነትን ኣብ ዕንክሊልን ክነብራ ስለዚ ኣብዚ ግዜ እዚ ዘሎ ኩነታት ኢትዮጵያ ኩነታት ኤርትራን ደስ ዝብል ኣይኮነን ደስ ዝብል ጥራይ ኣይኮነን ድማ ኣዝዩ ኣስጋኢ እዩ እንተኾነ ግን ኩላቶም ህዝብታት ኤርትራን ህዝብታት ኢትዮጵያን ነዚ ብከምዚ ምክንያት ክግበር ዝኽእል ኩናት ክቃወሙን ተቃውሞኦም ከስምዑን በዚ ኣጋጣሚ ይምሕፀን ስለቲ ፅን ኢልኩም ዝተኸታተልኩ እንዳመስገንኩም ንክህልወኩም ዝኽእል ሕቶን ርኢቶን ናብ arbaharinet@gmail.com ክትልእኹልና እናዘኻኸርኩ ነዚ ናይ ሎም መደብ ኣብዚ ክዛዘም የቐኒልና እዚ ድምፂ arbaharinet እዩ ንቕሓትን ተግባርን ማዕረ ዘጣምረት كرماس حيلين مفطار قعقع زوفرت عرب حارنت مركوس هزباونت عرب حارنت مركوس هزباونت عرب حارنت كنيت مزمورة نود عاونت أباي تازلو هي وقوننت مقال حكي معدو أبركي عربي حارنت ناي تصفى ناسمكي عربي حارنت